ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 8 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሊድያ ተኽለማርያም እየ። ፈለማ ቀንዲ ነጥብታቱ። ኣብ ዞባ ኣዶብሓ ዝተሃንጻ ራህያታት ጸገም ዝስተ ማይ ሰብን ጥሪትን ኣብ ምቅላል ዓቢ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ መንደፈራ ብኣብነታዊ ሓረስታይ ዝሰላሰል ዘሎ ንጥፈታት ሕርሻዊ ልምዓት ተሞጊሱ። ኣብ ዓሰብ ንስድራ ስዉኣት ገንዘባዊ ሓገዝ ተገይሩ። ቁጽሪ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ናብ 2500 ክጎድል ምዃኑ ተገሊጹ። ኣብ ሩስያ ኣብ መኽዘን ኣጽዋር ሓደጋ ነትጒ ከም ዘጋጠመ ተቓሊሑ። ኣብ ወርሒ መስከረም 2020 ዝለዓለ መጠን ዋዒ ከም ተመዝገበ ተሓቢሩ። ኣብ ንኡስ ዞባ ኣዶብሓ ምምሕዳር ከባቢ ኣዶብሓ ንኡሽ ዝተሃንጻ ክልተ ራህያታት ሎሚ ዓመት ብዝነበረ ጽቡቕ ክራማት እኹል ማይ ስለ ዘዋህለላ ጸገም ዝስተ ማይ ሰብን ጥሪትን ኣብ ምቅላል ዓቢ ኣስተዋጽኦ ይገብራ ኣለዋ። በቲ ኩነታት ዝተተባብዑ ነበርቲ ብድበት ከይመልኣ ማይ ኩዖታተን ኣብ ምፍዋስ ዘተኮረ ኣድማዒ ንጥፈታት ምዕቃብ ማይን ሓመድን የካየዱ ከም ዘለዉ ኣመሓዳሪ ናይቲ ንኡስ ዞባ ኣቶ መሓመድ ዑመር ድራር ሓቢሮም። ነበርቲ ብወገኖም ንነፍሶምን ጥሪቶምን ማይ ንምርካብ ነዊሕ ሰዓታት ይጓዓዙ ምንባሮም ብምዝካር፣ ኣብዚ እዋን እዚ ግና ሳላ እዘን ራህያታት መስተርሆ ከም ዝረኸቡ ብምጥቃስ፣ ውሕስነተን ንምርግጋጽን ትሕዝቶ ማየን ንምህብታምን ኣብ ጸፋ ከም ዝሰርሑ ኣረጋጊጾም። ንኡስ ዞባ ኣዶብሓ ኣብ ሽዱሽተ ምምሕዳራት ከባቢ ዝጥርነፍ ልዕሊ 16,000 ህዝቢ ይነብሮ። ሕርሻዊ ንጥፈታት ንምምዕባልን እቶታውነት ንምዕባይን ምዕቃብ ማይን ሓመድን መሰረታዊ እዩ። ኣብዚ ዓውዲ እዚ ብዓወት ዝጥቀሱ ብዙሓት ኣብነታውያን ሓረስቶት ድማ በብከባቢኦም ኣለዉ። ነባሪ ንኡስ ዞባ መንደፈራ ሓረስታይ መንግስተኣብ ሃብተሚካኤል ሓደ ካብዚኦም እዩ። ንዘሰላሰሎ መደባት ብዝምልከት ወኪል ኤሪና መሪሕ ተስፋይ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዓዲ መንጎቲ ንኡስ ዞባ መንደፈራ ዓዲ ቀርሰት ተባሂሉ ኣብ ዝፍለጥ ከባቢ ብኣብነታዊ ሓረስታይ መንግስተኣብ ሃብተሚካኤል ዝሰላሰል ዘሎ ሕርሻዊ ልምዓት ብሞያውያንን ነበርትን ተሞጊሱ። እቲ ብሓያል ጻዕሪ ተደላዲሉ ናብ ናይ ልምዓት ቦታ ዝተለወጠ ጎቦ መርኣያ ሓያል ጻዕርን ናይ ምግባር ድሌትን ምዃኑ ዝሓበረ ኣብ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮነን ፍስሃየ፣ ሓረስታይ መንግስተኣብ ብዘካየዶ ውልቃዊ ጻዕሪ 1.5 ሄክታር መሬት መድሚዱን ደኲዑን ናብ ፍርያም መሬት ቀይሩ ጀራዲን የልምዓሉ ከም ዘሎ ገሊጹ። ዘለና ሕጽረት ዝናብ እቲ ቀንዲ ንዓና ከዋጽኣና ዝኽእል ምዕቃብ ሓመድን ማይን ምስራሕ እዩ። ምዕቃብ ሓመድን ማይን ሰሪሕካ እቲ ኣብ ረብሓ ዘይወዓለ መሬት ኣብ ረብሓ ምቕያር እዩ። ከምኡ ኸኣ ንህለ ናይ ምምድማድ መሬት ሰሪሑ ኣቶ መንግስተኣብ ኣብ ረብሓ ውዒልዎ፣ ድዘርኦ ንህለ ድሮ፣ እታ ሚስጥራ እዚኣ እያ፣ ንህለ ምህርቲ በጺሑ፣ ኮሚደርኡ ዕፉኑ ኣብ ምህርቲ በጺሑ ንህለ። ስለዚ ኣቶ መንግስተኣብ ኣብዚ ቦታ እዚ ኩሉ ነገር እዩ። ምርባሕ ንህቢ ኣሎ፣ ምርባሕ ናይ ጸባ ከብቲ ኣሎ፣ ውሕስነት መግቢ ናይ ኩሉ ረጋግጽ እዩ። ናይ ልምዓት መስኖ ኣሎ፣ ናይ ምዕቃብ ሓመድን ማይን ስራሕቲ የማልእ ብምሉእ። ምግራብ ኩሉ እዩ ደማልእ እዩ። ኩሉ ነገር እዩ ሰብኣይ እዚ። ስለዚ ከም ኣቶ መንግስተኣብ ሃብቲ ኬል ከተፍሪ እንድሕር ኮንካ፣ ነዚ ስራሕ እዚ መዓልቲ ሓረስቶት ጌርካ ኣምሂርካ፣ እቲ ኣብ ጥቕሚ ዘይወዓለ መሬት ኣብ ጥቕሚ ኣውዒልካ ውሕስነት መግቢ ምርግጋጽ እዩ። እዚኣ እታ እንኮ ኣማራጺና። ኣብ ልምዓት ጀራዲን ናይ 35 ዓመታት ተመክሮ ከም ዘለዎ ዝሓበረ ሓረስታይ መንግስተኣብ ሃብተሚካኤል ብወገኑ፣ ንውህሉል ተመክሮኡን ካብ ክኢላታት ሕርሻ ዝረኸቦ ደገፍን ኣወሃሂዱ፣ ነቲ ካብ ጥቕሚ ወጻኢ ዝነበረ ጎቦ ናብ ናይ ልምዓት ቦታ ከም ዝለወጦ ሓቢሩ። 30 ዓመት ዝያዳ ኣብዚ ስራሕ ኣብ ድጅምር ማለት እዩ። ብደይ ኣጋንኖ ኣያ ገረብርሃን ዝበሃል እዩ ማይ ርእዩለይ፣ 50 ቅርሺ እያ ነራትኒ ክጅምር ከለኹ። ንዑ እታ 50 ሂበዮ፣ ብድሕሪኡ ድኾነ እናገርኩ ብጉልበተይ እዛ ዒላ ጀሚረያ ማለት እዩ። ኣብዚ ትሕቴና ደላ ዒላ። እሳ እውን ጽቡቕ ሂባትኒ፣ እንዳቐጸልና፣ እንዳቐጸልና፣ ደሓር ከፍቲ ምስ ጀመርኩ፣ ትካል ሃቡኒ ኢለ። እዚኣ ሕጂ ንቕድም ፋልማይ ዓዲ ንመቐመጢ ዛባታት ኢሎም ንእሽተይ ሂቦም ነሮም፣ ደሓራይ ዘበናዊ ክገብሮ ኢለ ሓቲተ ተዋሂብኒ ማለት እዩ። ኣብ ርእሲ እቲ ናይ ልምዓት ጀራዲን ንጥፈታት፣ ኣብ ምርባሕ ናይ ጸባ ከብትን ንህብን ከምኡ እውን ምግራብ ከም ዝነጥፍ ዝገለጸ ኣብነታዊ ሓረስታይ መንግስተኣብ፣ ኣብ ባይታ ዘዕግብ ውጽኢት ይረኽበሉ ብምህላዉ፣ ብዝሰፍሐ ንምቕጻሉ ተተባቢዑ ከም ዘሎ ኣብሪሁ። ኣብቲ ንኡስ ዞባ ብርክት ዝበሉ ብኣብነት ዝጥቀሱ ሓረስቶት ከም ዘለዉ ዝሓበረ ሓላፊ ቁጠባዊ ልምዓት ኣቶ ማእከለ ተስፋሚካኤል ብግዲኡ፣ ነዞም ብኣብነት ዝጥቀሱ ሓረስቶት ናብ ዝለዓለ ደረጃ ንምብጻሕ፣ ሚኒስትሪ ሕርሻን ምምሕዳር እቲ ንኡስ ዞባን ኣድህቦ ሂቦም ዝሰርሕሉ ዘለዉ ምዃኑ ገሊጹ። ናይ ሓቂ ዝምስገን ሓረስታይ እዩ። ስለዚ ከምዚኦም ዝኣመሰሉ ሓረስቶት ኣብ ንኡስ ዞባና ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ እናማዕበሉ ክኸዱ ስለ ዘለዉ፣ ንሕና ከኣ ከም ምምሕዳር ኣብ ጎኒ እዚኦም ከምዚኦም ዝኣመሰሉ ሰባት ኩሉ ግዜ ደው ክንብል ምዃንና ብቓልና ወይ ከኣ ቃል ንኣትወሎም ማለት እዩ። ኣባላት ውዳበ ጨንፈር ሰራሕተኛታት መንእሰያት ሃማመተኤ ዞባ ደቡባዊ ቀይሕ ባሕሪ ን15 ስድራ ስዉኣት ገንዘባዊ ሓገዝ ገይሮም። ምንባይ ስድራ ስዉኣት ንመንግስቲ ጥራይ ዝግደፍ ዕማም ኣይኮነን ዝበለ ሓላፊ ጨንፈር ሃማመተኤ ኣብቲ ዞባ መንእሰይ ዑስማን ዓብዱልቃድር፣ ኣባላት ውዳበ ሰራሕተኛታት መንእሰያት ሓላፍነት ምንባይ 15 ስድራ ስዉኣት ንሓደ ዓመት ብምውሳድ ወርሓዊ ካብ ደሞዞም ኣዋጺኦም ንነፍሲ ወከፍ ስድራ ንዝገብርዎ ዘለዉ ናይ 500 ናቕፋ ደገፍ ብምምጓስ ካልኦት ኣካላት ክስዕብዎ ኣዘኻኺሮም። እቲ ነተን ስድራ ቤታት ዝግበር ሓገዝ ኣብ ገንዘብ ጥራይ ዝተሓጽረ ከም ዘይኮነ ዝሓበሩ እቶም መንእሰያት፣ ኣብ ዕለታዊ ህይወተን ደገፍ ኣብ ዘድልየን እውን ተዋሳእቲ ከም ዝኾኑ ኣረጋጊጾም። ኣባላት ውዳበ ጨንፈር ሰራሕተኛታት መንእሰያት ሃማመተኤ ዞባ ደቡባዊ ቀይሕ ባሕሪ ሓላፍነት ምንባይ ስድራ ስዉኣት ወሲዶም ኣብ ሰሰለስተ ወርሒ ብስሩዕ ገንዘባዊ ኣበርክቶ ዝገብሩ ዘለዉ ሎሚ ዓመት ንሳልሳይ ግዜኦም እዩ። ኣብ ውሽጥን ወጻእን ዝነብሩ ዜጋታት ኣብ ዞባ ማእከል ንኡስ ዞባታት ፓራዲዞ፣ ጎዳይፍን በሪኽን ንዝነብሩ ጽጉማት ወገናት ገንዘባዊ ሓገዝ ገይሮም። በዚ መሰረት ኣብ ዓዲ ሰጉዶ ን460 ጽጉማት ስድራ ቤታት ነበርቲ ምምሕዳራት ከባቢ ዓዲ ሰጉዶ ንኡስ ዞባ ፓራዲዞ ንነፍሲ ወከፈን 500 ናቕፋ ብድምር 230,000 ናቕፋ ከከፋፍል እንከሎ፣ ኣብ ኣሜሪካ ዝነብሩ መተዓብይቲ ጎዳይፍ ብተመሳሳሊ ን60 ጽጉማት ወገናት ንነፍሲ ወከፎም 1,000 ናቕፋ ብጠቕላላ 60,000 ናቕፋ ወፍዮም። ኣብ ንኡስ ዞባ በሪኽ እውን ኣብ ጸዓዘጋ 331,500 ናቕፋ ብምምሕዳራት ከባቢ ንዝተጸንዑ 595 ጽጉማት ክመቓራሕ እንከሎ፣ ኣብ ምምሕዳር ከባቢ ወክድባ ብተመሳሳሊ 541,000 ናቕፋ ን578 ጽጉማት ስድራ ቤታት ተኸፋፊሉ። ኣብ ዓዲ ቢደል ድማ ልዕሊ 198,000 ናቕፋ ን171 ጽጉማት ስድራ ቤታት ተዓዲሉ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ቁጽሪ ናይቲ ኣብ ኣፍጋኒስታን ተዋፊሩ ዘሎ ሰራዊት ኣሜሪካ ናብ 2,500 ክጎድል ምዃኑ ኣማኻሪ ሃገራዊ ጸጥታ ሮበርት ኦብሬን ኣፍሊጡ። እዚ ኣብ ፈለማ 2021 ክትግበር ተወጢኑ ዘሎ መደብ ኣካል ናይቲ ኣብ ዝሓለፈ ወርሒ ለካቲት ኣብ መንጎ ምምሕዳር ፕረዚደንት ዶናልድ ትራምፕን ጉጅለ ጣሊባንን ዝተኸተመ ስምምዕ ሰላም ምዃኑ ሮበርት ኦብሬን ገሊጹ ኣሎ። ብመሰረት እቲ ስምምዕ፣ ጣሊባን ኣንጻር ዕላማታት መንግስቲ ኣፍጋኒስታን ዘካይዶ መጥቃዕታት ከቋርጾ፣ ኣሜሪካ ድማ ኣብቲ ሃገር ኣዋፊራቶ ዘላ ሰራዊት ዝመጽእ ዓመት ክትስሕቦ እያ። ፕረዚደንት ትራምፕ ኣብ ኣፍጋኒስታን ተዋፊሩ ዘሎ ሰራዊት ሃገሩ ክሳብ መወዳእታ ናይዚ ዓመት እዚ ናብ ኣስታት 4,000 ክወርድ ከም ዝኽእል ኣቐዲሙ ምእማቱ ይዝከር። ይኹን እምበር፣ ናይ መወዳእታ ምስሓብ ሰራዊት ኣሜሪካ ኣብ ኩነታት ጸጥታ ኣፍጋኒስታን ከም ዝምርኮስ ገለ ሰብ መዚ ኣሜሪካ ክገልጹ ጸኒሖም ኣለዉ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ካብ 2001 ኣብ ኣፍጋኒስታን ወተሃደራዊ ምትእትታው ይገብር ከም ዘሎ ይፍለጥ። ትማሊ 7 ጥቅምቲ ኣብ ማእከላይ ሸነኽ ሩስያ ኣብ መኽዘን ኣጽዋር ሓያል ምንባሩ ዝተገልጸ ሓደጋ ኖትኪ ከም ዘጋጠመ ማዕከናት ዜና ኣቃሊሐን። ጠንቂ ናይቲ ኖትኪ ኣብቲ ከባቢ ዝተኸስተ ሓደጋ ባርዕ መሮር ምንባሩ እዮም ሰብ መዚ ሩስያ ሓቢሮም ዘለዉ። ብሰንኪ እቲ ሓደጋ ብውሕዱ ሓሙሽተ ሰባት ከም ዝቖሰሉን ልዕሊ 2,300 ነበርቲ ካብቲ ከባቢ ክግዕዙ ከም ዝተገደዱን ተገሊጹ። እቲ ሓደጋ ኣብ ትሕቲ ቁጽጽር እኳ እንተወዓለ፣ ዳግማይ ክኽሰት ዝኽእል ተመሳሳሊ ሓደጋ ሰብኣዊ ክሳራ ከየውርድ ግና ስግኣት ኣሎ። ኣብቲ መኽዘን 75,000 ቶን ኣጽዋር ከም ዘሎ እዩ ዝሕበር። ኣብ ሩስያ ከምዚ ዓይነት ሓደጋ ክኽሰት ናይ ፈለማ ከም ዘይኮነ ጸብጻባት ይጠቕሱ። ብደረጃ ዓለም ኣብ ወርሒ መስከረም 2020 ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ዝለዓለ መጠን ዋዒ ከም ዝተመዝገበ ጸብጻባት ሜትሮሎጂ ሓቢሮም። ብመሰረት እቶም ጸብጻባት ኣብ ወርሒ መስከረም ናይዚ ዓመት እዚ ዝተመዝገበ ዋዒ ካብቲ ናይ ዝሓለፈ ዓመት ብ0.05 ዲግሪ ሴንቲግሬድ ወሲኽ ኣርእዩ። ብሰንኪ እዚ ክስተት እዚ ኩምራታት በረድ ኣርክቲክ ሕልፊ ካልኦት ኣዋርሕ ክመኩ ከም ተራእዩ፣ ማዕረ ማዕሪኡ ድማ መጠን ምልኣት ባሕርታት ከም ዝወሰኸ ተገሊጹ። ኣብ ዝሓለፈ ወርሒ መስከረም ኣብ ከባቢታት ካሊፎርኒያ ልዕሊ 54 ዲግሪ ሴንቲግሬድ መጠን ዋዒ ከም ተመዝገበ ዝሕብሩ ጸብጻባት ሜትሮሎጂ፣ ብደረጃ ዓለም ኣቐዲሙ ካብ ዝተመዝገበ ዝለዓለ ተባሂሉ ምንባሩ የረድኡ። ጠንቂ እዚ በብዓመቱ እናለዓለ ዝመጽእ ዘሎ መጠን ዋዒ፣ ንጥፈታት ደቂ ሰብ ዘስዓቦ ምልውዋጥ ክሊማ ምዃኑ ክኢላታት ይጠቕሱ። ኣብ ዝተፈላለየ ክፋላት ዓለም ዝኽሰት ዘሎ ሓደጋታት ባርዕን ዕልቕልቕን ሳዕቤናት ናይቲ ተርእዮ ምዃኑ እዩ ዝግለጽ። ሩስያ ልዕሊ ፍጥነት ድምጺ ክውንጨፍ ዝኽእል ክሩዝ ሚሳይል ብዓወት ከም ዝፈተነት ሓቢራ። እዚ ካብ ባሕሪ ዝተፈተነ ሚሳይል ወተሃደራዊ ዓቕሚ ሩስያ ብሓፈሻ፣ ሓይሊ ባሕራ ድማ ብፍላይ ኣብ ምጉልባት ተርኡ ልዑል ምዃኑ ላዕለዎት ሰብ መዚ እታ ሃገር ገሊጾም። ወተሃደራዊ ዓቕማ ንምድንፋዕ ክትሰርሕ ዝጸንሐት ሩስያ፣ ዝሓለፈ ዓመት እውን ተመሳሳሊ ሚሳይል ከም ዝፈተነት ጸብጻባት የረድኡ። ወተሃደራዊ ገስጋስ ሩስያ ብዕቱብ ትከታተሎ ዘላ ኣሜሪካ እውን፣ ኣብ ዝሓለፈ ቀረባ ግዜ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ፈቲና ምንባራ ይዝከር። ሩስያን ኣሜሪካን ምፍራይ ናይ ማእከላይ ርሕቀት ሚሳይል ዝገትእ ኣብ 1987 ዝኸተመኦ ውዕል ዝሓለፈ ዓመት ድሕሪ ምፍራሱ፣ ክልቲኤን ሃገራት ኣብ ምምዕባል ዘመናዊ ኣጽዋር ተጸሚደን ምህላወን ይፍለጥ። እቲ ኣብ እዋን መሪሕነት ሚኻኤል ጎርባቾቭን ሮናልድ ሬገንን ዝተኸተመ ውዕል፣ ክልቲኤን ሃገራት ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየማዕብላ ዝኽልክል እዩ ነይሩ። ዓለማዊ ንግዲ ኣብ 2020 ብልዕሊ 9 ሚእታዊት ከንቆልቁል ከም ዝኽእል ውድብ ንግዲ ዓለም ኣሚቱ። ገና ብልዑል ናህሪ ዝላባዕ ዘሎ ኮሮና ቫይረስ ጠንቂ እቲ ንግዳዊ ምንቁልቋል ምዃኑ እቲ ውድብ ኣብ ናይ ዝቕንያት እዚ ጸብጻቡ ኣስፊርዎ ኣሎ። እቲ ለበዳ እንተተገቲኡ፣ መጠን ንግዲ ዓለም ኣብ 2021 ብልዕሊ 7 ሚእታዊት ክዓቢ ተኽእሎ ከም ዘሎ እዩ ዝእመት። ብሰንኪ ኮሮና ቫይረስ ኣብ ቁጠባ ዓለም ኣብ ዝሓለፈ 70 ዓመታት ካብ ዝተራእየ ጸገም ዝዓበየ ምንቁልቋል ከም ዝተኸስተ ክኢላታት ክገልጹ ጸኒሖም እዮም። ኣብ ሰሜናዊ ምዕራብ ሶርያ ብዝተኻየደ መጥቃዕቲ ቦምብ ብውሕዱ 18 ሰባት ከም እተቐትሉ ካብቲ ቦታ ዝተፈነወ ዜና ሓቢሩ። በቲ ኣብ ትሕቲ ቁጽጽር ሰራዊት ቱርኪ ኣብ እትርከብ ከተማ ኣልባብ ዝተፈጸመ መጥቃዕቲ፣ ህሱያት ዝርከብዎም ኣስታት 80 ቆሲሎም ብምህላዎም፣ ቁጽሪ ሞታት ክውስኽ ከም ዝኽእል ሰብ መዚ ሲቪላዊ ድሕነት ሶርያ ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ሶርያ ኣብ 2011 ብዝተወልዐ ግዳማዊ ምትእትታው ብዝጠንቁ ወተሃደራዊ ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ውድብ ሕቡራት ሃገራት የረድኡ። ናይ መወዳእታ ዜና። ኣብ መዓሙቕ ውቅያኖሳትን ባሕርታትን ብገምጋም ልዕሊ 14 ሚልዮን ቶን ፕላስቲካዊ ጓሓፍ ክህሉ ከም ዝኽእል ሓድሽ ኣከባብያዊ መጽናዕቲ ኣሚቱ። ብመሰረት እቲ ኣብ ኣውስትራልያ ዝተኻየደ መጽናዕቲ፣ እቲ ኣብ ማያዊ ኣካላት ዘሎ ጓሓፍ ዕጽፊ ናይቲ ኣብ መሬት ዘሎ ምዃኑ ተፈሊጡ። መጠን ተጠቃምነት ፕላስቲክ ብሓፈሻ፣ ፌስታል ድማ ብፍላይ እናዓበየ ይመጽእ ብምህላዉ፣ ብከላ ውቅያኖሳትን ባሕርታትን ኣብ ቀረባ ግዜ ብዕጽፊ ክዛይድ ከም ዝኽእል ኣብቲ መጽናዕቲ ተጠቒሱ ኣሎ። ተጠቃምነት ፌስታል ንምግታእ ኣብ ዝተፈላለያ ሃገራት ዝተኣታተወ ሕጋጋት ተግባራውነቱ ከምቲ ዝድለ ኣድማዒ ከም ዘይኮነ እዩ ዝጥቀስ። ብሰንኪ እቲ ኣብ መዓሙቕ ማያዊ ኣካላት ዝኽሰት ዘሎ ብከላ፣ ኣብ ማይ ዝነብሩ ህይወታውያን ኣብ ዝመጽእ ቀረባ ዓመታት ሓደጋ ምጽናት ከየንጸላልዎም ስግኣት ኣሎ። ክቡራት ተዓዘብትና፣ ንሎሚ ሓሙስ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ኣመስግን። ብሩኽ መዓልቲ።